መዝሙር ዳዊት ምዕራፍ 32 አበሳኡ ተሓድገሉ ሓጢያቱ ተሰወረሉ ሰብ ብፁዕ እዩ። እግዚአብሔር በደሉ ዘይጽብጽበሉ ኣብ መንፈሱ እውን ልግሚ ዘይብሉ ሰብ ብፁዕ እዩ። ስቕ ኢለ ኸለኹ ምሉእ መዓልቲ ብምግዓረይ ኣዕጽምተይ ዘርጋሕጋሕ በለ። ለይትን መዓልትን ኢድካ ኸበደትኒ እሞ ከም ባሃሩር ሓጋይ ማራይ ነቐጸ። ሓጢያተይ ኣፍለጥኩኻ በደለይ እውን ኣይሰወርኩን። ንእግዚአብሔር ኣበሳይ ክናዘዘሉ እየ በልኩ። ንስኻውን እከይ ሓጢያተይ ይቕረበልካለይ ስለዝደግ ዘበለ ሁሉ ብእትርከበላ ጊዜ ይልምነካ። ብሓቂ ብርቱዕ ውሒዝ እንተደፍአውን ኣይኪበጽሑን እዩ። ንስኻ ኸውለይ ኢኻ ካብ ፀበባት ሕልወኒ ብእልልታ ምድሓን ትኸበኒ። ኣነ ኽምህረካ ነታ እትኸደላ መገዲ ድማ ክርእየካ እየ። ዓይነይ ናባኻ ኣቢለውን ክመኽረካ እየ። ከምቶም ኣእምሮ ዘይብሎም ናባኻ ምቕራብ ስለ ዝኣበየ ብልባብን ብልጓምን ዝግርሑ ኣፍራስን ኣባቕልን ኣይትኾኑ። ንረሲእ ብዙሕ ስቓይ ኣለዎ፣ ነቲ ኣብ እግዚኣብሔር ዝውከል ግና ንእኡ ብጸጋ ክኸቦ እዩ። ኣቱም ጻድቃን ብእግዚኣብሔር ተሓጐሱ ባህ ድማ ይበልኩም። ኣቱም ቁኑዓት ልቢ ሁላትኩም እልል በሉ።